ሰዓት 9 ምሸት ኮይኑ ዜናዊ መሰናድኦና ንፍልሞ ኣለና። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎም ሶኒ 8 ጥሪ ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ፣ ከምቲ ልሙድ ከኣ ብቐንዲ ኣርእስተ ዜና ፍልም። መራሕቲ ኤርትራን ሶማልያን ኣብ ምድንፋዕ ክልተኣዊ ዝምድናታትን ሓበራዊ ኣገዳስነት ኣብ ዘለዎም ጉዳያትን ዘትዮም። ኣብ ፕሮጀክት ሕርሻ ከታይ መስርሕ ምእካብ ምህርቲ፣ ተረፍ ምህርትን ሳዕርን ብጽቡቕ ይሰላሰል ኣሎ። ኣብ ዓዲ ብርሂም ተሳታፍነት ተምሃሮ ኣብ መኣዲ ትምህርቲ ዕብየት ኣመዝጊቦም። እስራኤል ኣብ ወሽመጥ ቃዛ ብእተካይዶ ዘላ ደብዳብ ልዕሊ 140 ኣባላት ከም ተቐትሉ ውድብ ሕቡራት ሃገራት ኣፍሊጡ። ህንዲ ንመጽናዕቲ ጽሕያዊ ስርዓት ዝለኣኸታ መንኮርኮር ናብቲ ዝድለ ርሕቐት ከም ዝበጽሐት ሓቢራ። መንግስቲ ዒራቅ ኣብ መሬቱ ዓስኪሩ ዘሎ ሰራዊት ኣሜሪካ ክወጽእ ደጊሙ ጸዊዑ። ፕሬዚደንት ኢሳያስ ኣፈወርቅን ፕሬዚደንት ፈደራላዊት ሪፓብሊክ ሶማልያ ሓሰን ሼክ ማሕሙድን ሎሚ ኣብ ሰዓታት ድሕሪ ቀትሪ ኣብ ኣዳራሽ ሃገር ኣብ ዝገበርዎ ቀዳማይ ርክብ ኣብ ምድንፋዕ ክልተኣዊ ዝምድናታት ዘተኮረ ዘተ ኣካይዶም። ክልቲኣቶም መራሕቲ ኣብ ርክቦም ሓባራዊ ኣገዳስነት ኣብ ዘለዎም ዞባውን ኣህጉራን ጉዳያትን ተዘራሪቦምን ርእይቶታት ተለዋዊጦምን። ፕሬዚደንት ፈደራላዊት ሪፓብሊክ ሶማልያ ሓሰን ሼክ ማሕሙድ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ሎሚ ሰዓት 1 ድሕሪ ቀትሪ ኣስመራ ኣትዮም። ፕሬዚደንት ኢሳያስ ኣፈወርቂ ድማ ኣብ ኣህጉራዊ መዕርፎ ነፈርቲ ኣስመራ ተረኺቡ ብናይ ክብሪ ሰልፊ ተቐቢልዎም። ኣብቲ ናይ ምቕባል ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ፈደራላዊት ሪፓብሊክ ሶማልያ ኣብ ኤርትራ ዑመር እድሪስን ተረኺቦም ነይሮም። ናብ ካልእ ዜና ምስ ሰግር፣ ኣብ ፕሮጀክት ሕርሻ ከታይ ብተሳትፎ ኣባላት ህዝባዊ ሰራዊትን ኮርፖሬሽን ዝራእትን ጥሪትን ዕዉት መስርሕ ምጥርናፍ ምህርቲ፣ ተረፍ ምህርትን ሳዕርን ይሰላሰል ኣሎ። ሓላፍቲ ፕሮጀክት መንእሰይ ሓበን ተስፋ ኣለም ንኤሪና ኣብ ዝሃቦ ሓበሬታ፣ ክራማት ድኹም ብምንባሩ ምህርቲ ሕርሻ ከምቲ ትጽቢት ዝተገብረሉ እኳ እንተዘይኮነ፣ ብጉልበት ሰብን ሓገዝ ማሽነርን ብዘመናዊ ኣገባብ ዝእከብ ዘሎ ተረፍ ምህርትን ሳዕርን ግና ውሕስነት መግቢ ጥሪት ንምውሓስ ዝዓለመ ምዃኑ ብምጥቃስ፣ ንተራ ኣባላት ህዝባዊ ሰራዊት ሞጊሱ። ኣባላት ናይታ ኣሃዱ ካፒቴን ኣበድ ገብረዝግን ሑሴን መሓመድን ብወገኖም፣ እቲ ዕማም ኣካል ናይቲ ህዝብን ህዝባዊ ሰራዊትን ተዋሂዶም በብኸባቢኡ ዘተግብርዎ ዘለዉ ልምዓታዊ መደባት ምዃኑ ብምግላጽ፣ ኣብ መጻኢ እውን ከም ዝቕጽልዎ ሓቢሮም። ኣብ ንኡስ ዞባ ድገ ምምሕዳር ከባቢ ዓዲ ብርሂም ተሳታፍነት ተምሃሮ ኣብ መባእታን ማእከላይን ደረጃ ከም ዝወሰኸ ኩነታት ትምህርቲ ንምግምጋም ብ1 ጥሪ ኣብ ዝተኻየደ ርክብ ተገሊጹ። ርእሰ መምህር ቤት ትምህርቲ ዓዲ ብርሂም መምህር ኢብራሂም ዑስማን ኣብ ዝሃቦ መግለጺ፣ እቲ ብታ ቤት ትምህርቲ ተመዝጊቡ ዘሎ ዕቤት ውጽኢት እናተመሓየሸ ዝመጸ ንቕሓት ሕብረተሰብ ከም ዝኾነ ብምጥቃስ፣ ሎሚ ዓመት 295 ደቂ ኣንስትዮ ዝርከብኦም 690 ተምሃሮ ብስሩዕን ብመደብ ትምህርትን ዓበይትን ትምህርቶም ይከታተሉ ከም ዘለዉ ሓቢሮም። ነበርቲ ሽዱሽተ ዓድታት ኣብ ምምሕዳር ከባቢ ዓዲ ብርሂም ምጥርናፎም እውን ንዕቤት ቁጽሪ ተምሃሮ ብእወታ ዝጸልዎ ምዃኑ ዝጠቐሰ መምህር ኢብራሂም፣ ቤት ትምህርቶም ኣብ ዓመተ ትምህርቲ 2019 2020 ናብ ማእከላይ ደረጃ ምዕበያ ተምሃሮ ትምህርቶም ክቕጽሉ ከም እተተባብዑ ኣረዲኦም። ኣካያዲ ስራሕ ንኡስ ዞባ ድገ ኣቶ ስምዖን የማነ ብወገኑ፣ እታ ቤት ትምህርቲ ናይ ትምህርቲ ዕድል እኳ እንተኸፈተት፣ ብዙሓት ናይ ትምህርቲ ዕድሚኦም ዝኣኸለ ቆልዑ ካብ መኣዲ ትምህርቲ ርሒቖም ስለ ዘለዉ ተወሳኺ ስራሕ ከም ዘድሊ ገሊጹ። ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ ብወገኑ፣ ተመዝጊቡ ዘሎ ዕቤት መርኣያ ዝሰርጽ ዘሎ ንቕሓት ከም ዝኾነ ብምጥቃስ፣ ዝያዳ ንምሕያሉን ኣብ ካልኦት ከባቢታት እወታዊ ጽልዋ ከም ዝፈጥር ንምግባሩን ኣመሓደርቲ ከባብን ኣነባብርቲ ዓድን ጻዕርታቶም ከወሃህዱ ኣዘኻኺሮም። ኣብቲ ኣጋጣሚ ንገስጋስ ናይታ ቤት ትምህርቲ ዘንጸባርቕ ትምህርታውን ስነ ጥበባውን መሰናድኦታት ቀሪቡ። ኣብ ንኡስ ዞባ ሃይኮታ ብዝተኻየደ ጎስጓስን ኣስተምህሮን ኣብ ምእካብ ግብሪ መሬት ጥሪትን ንግዳዊ ሕርሻን ዕብየት ከም ዝተመዝገበ ኣብ ዝተኻየደ ኣኼባ ተገሊጹ። ኣቐዲሙ ወነንቲ ጥሪት ከምኡውን ኣልማዕቲ መሬትን ንግዳዊ ሕርሻን ዝግብኦም ግብሪ ኣብ ግዜኡ ክኸፍሉ ከም ዘይጸንሑ እንተኾነ ግዳ፣ ኣብ ዝሓለፈ ዓመት ሳላ ዝተገብረ ጻዕሪ ቁጽሪ ከፈልቲ ግብሪ ብ50 ሚእታዊት፣ ተሳታፍነት ተምሃሮ ኣብ መኣዲ ትምህርቲ ድማ ብ7 ሚእታዊት ከም ዝዓበየ ተፈሊጡ። ብዘይካዚ መስርሕ ምጥርናፍ ዓድታት፣ ትግባረ ኮም ዝመርሖ ከባብያዊ ጽሬት፣ ነቕሊ ናይ ሕርሻ መሬት ከምኡውን ምዕቃብ ሓመድን ማይን ብኣድማዕነት ንምትግባር ተሳትፎ ህዝቢ ክብ ክብል መዘኻኸሪ ቀሪቡ። ኣመሓዳሪ ናይቲ ንኡስ ዞባ ኣቶ ሸኸዲን ሳልሕ ኣብ ዘስምዖ ቃል፣ ድኽመታት ብምእራም ዝያዳ ውጽኢታዊ ስራሕ ንምዕማም ኣመሓደርቲ ከባብን ወከልቲ ህዝብን ኣበርቲዖም ክሰርሑ ኣተሓሳሲቡ። ዝኸበርኩምን ዝኸበርክንን ተኸታተልትና፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ደጊመ ብኽብሪ ዕድም። ውድብ ሕቡራት ሃገራት እስራኤል ኣብ ወሽመጥ ቃዛ ብእተካይዶ ዘላ ኣልማሚ ደብዳብ ልዕሊ 140 ኣባላቱ ከም እተቐትሉ ኣፍሊጡ። እቲ ሰብኣዊ ክሳራ ኣብ ታሪኽ እቲ ውድብ ዝዓበየ ምዃኑ ኸኣ ጸብጻባት የነጽሩ። ብዘይካዚ በቲ ካብ 7 ጥቅምቲ ዝቕጽል ዘሎ ደብዳብ ኣብ ትሕቲ ውድብ ሕቡራት ሃገራት ዝመሓደር ልዕሊ 130 ትካላት ከም ዝዓነወ እቶም ጸብጻባት ብተወሳኺ ኣረዲኦም። ውድብ ሕቡራት ሃገራት እቲ ልዕሊ ሰለስተ ዋርሕ ኣቑጺሩ ዘሎ ደብዳብ ከቋርጽ ካብ ምጽዋዕ ሓሊፉ ኣብ ልዕሊ እስራኤል ዛጊት ዝኾነ ስጉምቲ ኣይወሰደን። በቲ ደብዳብ ናይ ዝተቐትሉ ፍልስጤማውያን ቁጽሪ ናብ ልዕሊ 23,000 ክድይብ እንከሎ ልዕሊ 58,000 ካልኦት ከኣ ቆሲሎም ኣለዉ። እስራኤል እቲ ደብዳብ ምንቅስቓስ ሓማስ ክሳብ ዝድምሰስ ከም ዝቕጽል ትገልጽ ብምህላዋ ሰብኣዊ ክሳራታት መሊሱ ክውስኽ ምዃኑ ይጥቀስ። ህንዲ ኣብ መጽናዕቲ ጸሓያዊ ስርዓት እትነጥፍ ቅድሚ ኣርባዕተ ዋርሕ ዝለኣኸታ መንኮርኮር ብዓወት ናብቲ ዝድለ ርሕቀት ከም ዝበጽሐት ኣፍሊጣ። በዚ ኸኣ እታ መንኮርኮር ኣብ ቀረባ እዋን ንጸሓያዊ ስርዓት ብሓፈሻ፣ ንጸሓይ ድማ ብፍላይ ዝምልከት ኣሳእል ክትልእኽ ትጽቢት ይግበረላ። እዛ ኣብ ወርሒ መስከረም 2023 ዝተወንጨፈት መንኮርኮር 1.5 ሚልዮን ኪሎ ሜተር ድሕሪ ምጉዓዛ እያ ናብቲ ዝተወጠነ ርሕቀት በጺሓ ዘላ። እዚ ጠፈራዊ ተልእኾ እዚ ህንዲ ካብ ኤስያ ንመጽናዕቲ ጸሓይ መንኮርኮር ዝለኣኸት ናይ ፈለማ ሃገር ምዃና ጸብጻባት ይጠቕሱ። መንግስቲ ዒራቕ ኣብ መሬቱ ዓስኪሩ ዘሎ ሰራዊት ኣሜሪካ ክወጽእ ትማሊ 7 ጥሪ ደጊሙ ጸዊዑ። እቲ መንግስቲ ነዚ ዝገለጸ ኣሜሪካ ብ4 ጥሪ ብዘካየደቶ መጥቃዕቲ ኣየር ኣባላት ጸጥታ ናይታ ሃገር ዝርከቦም ሓያሎ ዒራቓውያን ድሕሪ ምቕታሎም እዩ። ህላወ ሰራዊት ኣሜሪካ ጠንቂ ሰብኣውን ጸጥታውን ክሳራታት ኮይኑ ከም ዘሎ ዝጠቐሰ መንግስቲ ዒራቕ ንምውጽኡ ዝምልከት ዝርርብ ከም ዝካየድ ከኣ ኣፍሊጡ። ህዝብን መንግስትን ዒራቕ እቲ ግዳማዊ ሰራዊት ክወጽእ ኣቐዲሞም ክጽውዑ ምጽንሖም፣ እንተኾነ ግና ኣሜሪካ ነቲ ጻውዒት ጸማም እዝኒ ሂባቶ ምህላዋ ጸብጻባት የረድኡ። ኣሜሪካ ሽበራ ንምቅላስ ብዝብል ምኽንያት ኣብ ዒራቕ ልዕሊ 2,500 ወተሃደራት ኣዋፊራ ከም ዘላ ዝፍለጥ እዩ። ይኹን እምበር እቲ ወተሃደራዊ ተልእኾ ኣካል ናይቲ ኣሜሪካ ረብሓታታ ንምውሓስ ኣብ ዞባ ማእከላይ ምብራቕ እተካይዶ ዘላ ወፍሪ ምዃኑ ይጥቀስ። ኣሜሪካ ኣብ ልዕሊ ኩባን ቬኔዙዌላን ኣጽኒዓቶ ዘላ በይናዊ ቁጠባዊ እገዳ ከተልዕሎ ሜክሲኮ ጸዊዓ። ፕሬዚደንት ሜክሲኮ ኣንድረስ ማኑዌል ሎፔዝ ትማሊ 7 ጥሪ ብዝሃቦ መግለጺ፣ እቲ እገዳ ኣብ ልዕሊ ህዝብታት ናይተን ሃገራት ከቢድ ቁጠባዊ ጸገማት ፈጢሩ ከም ዘሎ ብምሕባር፣ ብህጹጽ ክለዓል ተማሕጺኑ። በይናዊ እገዳታት መሳርሒ ፖለቲካውን ቁጠባውን ዕብለላ ክኸውን ከም ዘይግባእ ፕሬዚደንት ሎፔዝ ብተወሳኺ ኣረዲኦም። ኣሜሪካ ካብ 1959 ዓመተ ምህረት ጀሚራ ኣብ ልዕሊ ኩባ ኣጽኒዓቶ ብዘላ ቁጠባውን ንግዳውን እገዳ ኣብ ልዕሊ እታ ደሴታዊት ሃገር ከቢድ ቅልውላው ኣስዒቡ ከም ዘሎ ጸብጻባት ይሕብሩ። ኣብ ቬኔዙዌላ ብተመሳሳሊ ካብ 2015 ዓመተ ምህረት ዝጸንዐ ንጽላት ነዳዲ ዘነጻጸረ በይናዊ እገዳታት ኣሜሪካ ኣብ ልዕሊ እታ ሃገር ልዕሊ 230 ቢልዮን ዶላር ቁጠባዊ ክሳራታት ከም ዘውረደ ይጥቀስ። እቲ ዘይሕጋዊ ስጉምቲ ስርዓት ንምቕያር ዘኽእል ጸቕጢ ንምፍጣር ዝዓለመ እኳ እንተነበረ፣ ክዕወት ከም ዘይከኣለ ግና ናይ ቀረባ ተዓዘብቲ ይሕብሩ። ኣሜሪካ ዕብለላኣ ንምርግጋጽ ኣብ ልዕሊ 35 ሃገራት ልዕሊ 20,000 በይናዊ ዘይሕጋዊ እገዳታት ኣጽኒዓ ከም ዘላ እዮም ጸብጻባት ዘረድኡ። ብ1 ጥሪ ኣብ ማእከላይ ሸነኽ ጃፓን ብዘጋጠመ ሓደጋ ምንቅጥቃጥ መሬት ናይ ዝሞቱ ሰባት ቁጽሪ ናብ ልዕሊ 130 ይቕረታ፣ ናብ ልዕሊ 160 ክብ ከም ዝበለ ሰብ መዚ ምድሓን ህይወት ናይታ ሃገር ኣፍሊጦም። ብሰንኪ እቲ 7.6 ሬክተር ምንቅጥቃጥን ንሱ ዘስዓቦ ምህማም መሬትን ባርዕን ልዕሊ 100 ሰባት ደሃዮም ጠፊኡ ብምህላዉ ከኣ እቲ ቁጽሪ ልዕሊ 260 ክበጽሕ ከም ዝኽእል ተኣሚቱ ኣሎ። በቲ ተፈጥራዊ ሓደጋ ናይ ኣማኢት ሚልዮናት ዶላር ቁጠባውን ንዋታውን ክሳራ ከም ዝወረደ እዩ ዝግለጽ ዘሎ። ነቲ ቀዳማይ ምንቅጥቃጥ ስዒቡ ዝተኸስተ ልዕሊ 600 ድሕረ ምንቅጥቃጣት ነቲ ክሳራታት ከም ዘጋደዶ ከኣ መንግስቲ ጃፓን ሓቢሩ። ኣብ ጃፓን ኣብ 2011 ዓመተ ምህረት ብዘጋጠመ 9 ሬክተር ምንቅጥቃጥ ምድርን ንሱ ዘስዓቦ ሓደጋ ሱናምን ብውሕዱ 20,000 ሰባት ከም ዝሞቱ ዝዝከር እዩ። ነዚ ሰዓት እዚ ዝተዳለወ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም እየ። መራሕቲ ኤርትራን ሶማልያን ኣብ ምድንፋዕ ክልተኣዊ ዝምድናታትን ሓባራዊ ኣገዳስነት ኣብ ዘለዎም ጉዳያትን ዘትዮም። ኣብ ፕሮጀክት ሕርሻ ከታይ መስርሕ ምእካብ ትምህርቲ ተረፍ ምህርትን ሳዕርን ብጽቡቕ ይሰላሰል ኣሎ። ኣብ ዓዲ ብርሂም ተሳታፍነት ተምሃሮ መኣዲ ትምህርቲ ዕብየት ኣመዝጊቡ። እስራኤል ኣብ ወሽመጥ ቃዛ ብእተካይዶ ዘላ ደብዳብ ልዕሊ 140 ኣባላቱ ከም ዝተቐትሉ ውድብ ሕቡራት ሃገራት ኣፍሊጡ። ህንዲ ንመጽናዕቲ ጸሓያዊ ስርዓት ዝለኣኸታ መንኮርኮር ናብቲ ዝድለ ርሕቀት ከም ዝበጽሐት ሓቢራ። መንግስቲ ዒራቕ ኣብ መሬቱ ዓስኪሩ ዘሎ ሰራዊት ኣሜሪካ ክወጽእ ደጊሙ ጸዊዑ። ንሎም ሶኒ 8 ጥሪ ምሸት ዝተዳለወ ዜናዊ መሰናድኦና ብሰዛዚሙሎ። ብወገነይ ርኹም ምሸት።